ኢትዮ ቴሌኮም ግልጋሎት ኔትወርክ ኣድቫንስ 4G ኤልቲ ኣብ ቀጠና ሰሜን ምዕራብ ኢትዮጵያ ብዕሊ ጀሚሩ ግልጋሎት መጀመሪ መርሃ ግብሪ ሰሜን ምዕራብ ኣብ ባህር ዳር እናተሳለጠ እዩ። ኢትዮ ቴሌኮም ቅድም ሕዚ ኣብ ኣዲስ ኣበባ ጥራሕ እናሃቦ ዝፀንሐ ግልጋሎት ኔትወርክ ኣድቫንስ 4G ኤልቲ ስራሕቱ ብምግፋሕ ኣብ ዝተፈላለዩ ከተማታት እናሳለጠ ይርከብ። ሎማዓንቲ ድማ ኣብ ሪጅን ሰሜን ምዕራብ ኢትዮጵያ ግልጋሎቱ ብዕሊ ጀሚሩ ኣሎ። ብመራጻይነት ንምምዝጋብ ዘብቅዑ መዐቀነታት ኢትዮጵያዊ ዜጋ እንተኾይኑ ኣብ ዕለት ምዝገባ ዕድሚኡ 18 ዓመትን ልዕሊኡን እንተኾይኑ ኣብቲ መረፃ ክልል እንተወሓደ 6 ወርሒ እንተነይሩ ብመራጻይነት ክምዝገብ ይኽእል እዩ። ብመራጻይነት ንምምዝጋብ ዘየብቅዑ መዐቀነታት ብምኽንያት ሕማም ኣእምሮ ዓቕሚ ምውሳን ዘይብሉ ምዃኑ ስልጣን ብዘለዎ ኣካል ወይ ከዓ ብውቑዕ መረዳእታ ዝቐረበሉ መሰል ምምራፁ ብሕጊ ወይ ከዓ ብመሰረት ግቡእነት ዘለዎ ውሳነ ቤት ፍርዲ ዝተገደበ ሰብ ብመራጻይነት ኣይምዝገብን። ብመራጻይነት ንምምዝጋብ ዘብቅዑ መዐቀነታት ኢትዮጵያዊ ዜጋ እንተኾይኑ ኣብ ዕለት ምዝገባ ዕድሚኡ 18 ዓመትን ልዕሊኡን እንተኾይኑ ኣብቲ መረፃ ክልል እንተወሓደ 6 ወርሒ እንተነይሩ ብመራጻይነት ክምዝገብ ይኽእል እዩ። ብመራጻይነት ንምምዝጋብ ዘየብቅዑ መዐቀነታት ብምኽንያት ሕማም ኣእምሮ ዓቕሚ ምውሳን ዘይብሉ ምዃኑ ስልጣን ብዘለዎ ኣካል ወይ ከዓ ብውቑዕ መረዳእታ ዝቐረበሉ መሰል ምምራፁ ብሕጊ ወይ ከዓ ብመሰረት ግቡእነት ዘለዎ ውሳነ ቤት ፍርዲ ዝተገደበ ሰብ ብመራጻይነት ኣይምዝገብን። ብመራጻይነት ንምምዝጋብ ዘብቅዑ መዐቀነታት ኢትዮጵያዊ ዜጋ እንተኾይኑ ኣብ ዕለት ምዝገባ ዕድሚኡ 18 ዓመትን ልዕሊኡን እንተኾይኑ ኣብቲ መረፃ ክልል እንተወሓደ 6 ወርሒ እንተነይሩ ብመራጻይነት ክምዝገብ ይኽእል እዩ። ብመራጻይነት ንምምዝጋብ ዘየብቅዑ መዐቀነታት ብምኽንያት ሕማም ኣእምሮ ዓቕሚ ምውሳን ዘይብሉ ምዃኑ ስልጣን ብዘለዎ ኣካል ወይ ከዓ ብውቑዕ መረዳእታ ዝቐረበሉ
مسل ممراتو بحقي ويكعا بمسرات قبو أنت زلو وسان بيت فردي زتقدى بسب بمراز عينت أي مزقبن مثل زينات تشت عدي وطن عداغان مسايك تكتاتلو تانيحكم حزد ما مثل زبزابات سبورت هابتو موند ماقين حابيركم